እዚ ሕጂ ዝነብሮ ዘለኹ ህይወት ንስሓ ዝመልኦ፣ ህይወተይ ጌና ሃይ ስኩል ከይበጽሐት እያ ተበዲላ። ኣብ ህይወተይ እውን ኣነ ዝበደልኩ ኮይኑ እናተሰማዓኒ፣ ኩሉ ሳዔ ኣብ ንስሓ ኮይነ ንኣምላኸይ ኣጽርየኒ፣ ሕጸበኒ፣ በቃ እንተ ኽኢልካ እውን ውሰደኒ። ኣነ ብዛ ዓለም እዚ ክነብር ፍቓደኛ ኣይኮንኩን። እንታይ ከ ክጠቕመኒ እዩ? ንነፍሰይ ጎዲኤያስ ንኻልኦት ሰባት እንተጎዳእክዎም ብምባል ኣብ ዘይፈልጦ ጥልቀት ናይ ሕቶታት ኮይነ ዝነብር ነይረ። ኣቦይ ንዓይ ህይወተይ ክብል እየ ክገልጾ ዝኽእል። ምኽንያቱ ንሱ እንተ ዘይነብር ነይሩ ኣነ ኣብቲ ደረጃ እቲ ኣይምበጻሕኩን ነይረ። ኣቦይ ንዓይ ክብል ዘይገብሮ ነገር ኣይነበረን። ንኣሕዋተይ ክንድቲ ንዓይ ገይሩ ዝጥምተኒ ጠሚትዎም ኣይፈልጥን እዩ። እዚ ኸኣ ኣብ ማእከል ኣሕዋተይ ከቢረ ንኽነብር እዩ ገይሩኒ። የሕዋተይ ዋላ እኳ ኩላቶም መዕበየይ እንተኾኑ፣ ኣነ ከም ዓባይ ሓፍቶም፣ ከም ኣላይት ናይ ገዛ ጥራይ ዘይኮነ፣ ከም ኣዲኦም ገይሮም እዮም ንዓይ ድጥምቱኒ ነይሮም። እዚ ኸኣ ኣብ ማእከል ኣሕዋተይ ከቢረ ንኽነብር ጥራይ ዘይኮነ፣ ናይ ጓል ሓላፍነት ኮይኑኒ፣ ልክዕ ከም ኣዲኦም ኮይነ ክሓስብ፣ ዋላ እኳ 1000 ግዜ ኣደይ ትንበር፣ ትካል ስለ ዝነበረና፣ ኣቦይን ኣደይን ምስ ወፈሩ፣ ኣነ እየ ነቲ ገዛ ዘመሓድሮ። በዝን ወድን ከምዝን ከኣ ካብ ትምህርተይ ክዝንብልን ካልእ ሓሳባት ክሓስብን ዝጀመርኩ። ኣቦይ ካብ ንእስነቱ ኣትሒዙ ኣብ ዓዲ ስለ ዝዓበየ፣ ሓደ ኣተሓሳስባ ወይ ድማ እቲ ዝዓበየሉ ዓይነት ኣተዓባብያ ኣብ ገዛና ንኽገብሮ እዩ ድጽዕር ነይሩ። ጓል 12 ዓመት ተኾይና፣ ጓል 13 ዓመት እንተኾይና፣ ክትምርዖ ኣለዋ ዝብል ሓሳባት ኣብ ኣእምሮኡ ልክዕ ከም ሕግታት ኮይኑ እዩ ሰፊሩ ዝነበረ። ኣነ ኸኣ ብኣንጻሩ፣ ኣነ ኣብዚ ምዕቡል ግዜ እንከለኹ፣ ከምዚ ዝብሎ ዘሎ ኣቦይ እንተ ገይሩ፣ እንታይ ክኾን መጻኢየይ? ክጽልምተኒ እዩ ኢለ ኣብ ግዜ ንእስነተይ ዘይሕሱብ ከሕስቡኒ እዮም ዝኸኣሉ። ከምቲ የሕዋተይ ንዓይ ደኽብሩንን ዝፈርሑንን፣ ነቦይ ኣዝየ ድርዕደሉን ድፈርሖን። ምኽንያቱ፣ ድኾነ እንተሕሪቕካዮ ኣይዛረበካን እዩ። ናብ ስጉምቲ እዩ ዝቕልጥፍ። ክሃርመካን ክጸፋፍዓካን እዩ ዝውዕል። ኣብዚ ሕጂ ሰዓት ኮይነ፣ ኩሉ እቲ መቕጻዕቲ ንዓና ዝሃርመናን ዝእርመናን ዝነበረ ክዝክሮ ከለኹ፣ ሰብ ንነብሱ እንተዝቐጽዕ በደል ኣይምተረኽበን ኢለ እየ ዝኣምን። ኣቦይ ዋላ 1000 ግዜ ንዓና ይቕጽዓና ደኣ እምበር፣ ኣተዓባብይኡ ብምቾትን ኣዝዩ ኣዝዩ ተቐባጢሩሉ ከም ዝዓበየ እዩ ደዘንትወልና ነይሩ። ኣባና በጺሑ ግን እንታይ ኮይኑ እዩ ከምዚ ገይሩ ጭካነ ዘለዎ ማህረምቲ ዝሃርመና ዘሎ? ከምዚ ክብለኩም ጸናሕኩ እየ በቃ። ሰብ መቕጻዕቲ ንነብሱ እንድሕር ዘየልመዳ፣ ኣብ ካልኦት ክሃርም ከሎ ኣይርድኦን እዩ። ኣብ ካልኦት ክቐጽዕ ከሎ፣ እቲ ዝቐጽዖ ዘሎ እንታይ ስነ ምግባር ወይ እንታይ ግብረ መልሲ ከም ዝመጽኣሉ ኣይፈልጥን እዩ። ንሱ ዝመስሎ እዩ ዝገብር ነይሩ። የሕዋተይ ብምሒር እዚ ከምዚ ዓይነት ህይወት ስለ ዝመረሮም ንስደት ክወጹ እዮም ተገዲዶም። ብፍላይ በኹሪ ሓወይ ቅድሚ ምውጽኡ ምስ ኣቦይ ተባኢሱ እዩ ካብቲ ገዛ ወጺኡ። ምኽንያቱ ንሕና ልቢ ዝገበርና ኢና። እንተ ደሊኻ ኣብቶም ክልተ ንኣሽቱ ኣሕዋትና ብስርዓት ንኽዓብዩ ከምዚ ጌርካ ቅጽዓዮም። ተዘይኮይኑ ንሕና ናትካ መሃረምቲ ይኣኽለና። ምኽንያቱ ልቢ ጌርና ኢና ካብ ሕጂ። ቅድም ብናትካ ልቢ ብናትካ ሓሳብ ኢና ንኸይድ ነይርና። ኣብዚ ሕጂ ሰዓት ግን ንሕና ልዕሊ ዕድመ ኢና። ክንሓስብን ክንምልስን ዝግብኣና ሰባት ኢና። እዚ ገዛ ንምዃኑ ቤት ማእሰርቲ ድዩ? ኢሎም ኣብ ቅድሚ ባባ ክዛረቡ ከለዉ፣ እዚ በኹሪ ሓወይ እዩ ድመርሖ ዝነበረ። ባባ ድማ በቲ ኣብ ኢዱ ሒዝዎ ዝነበረ ነቲ በኹሪ ሓወይ ብኡ ገይሩ ወርዊሩ ይሃርሞ እሞ፣ ተጠማጢሞም ኣብ መሬት ሓደ በቲ፣ ሓደ ብላዕሊ፣ ሓደ ኸኣ ብታሕቲ ኮይኖም ከተዓርቕዎም ግዜ ወሰደሎም። ኣቦን ወድን ከምዚ ገይሮም ይበኣሱ ድዮም? እዋእ፣ ሓወይከ ንባባ ከመይ ገይሩ ደፊርዎ? ተባዕ እዩ ብምባሌ ልክዕ ከም ረስሊንግ ዝርኢ ዘለኹ ከምኡ ኮይኑ ተሰሚዕኒ። መቸም ዓይኒ ቆልዓ፣ ርእሲ ቆልዓ ከም ተመን ቀጢን ኢልና እንተረጊጽናዮ ወይ ሸለል እንተኢልናዮ፣ ቀጢን ተመን ስርሑ ከም ዝሰርሕ፣ ቆልዓ ድማ ኣብቲ ንስኻ ክግምተሉ ክሓስበሉ ኣይክእልን እዩ ትብሎ፣ ኣብ ኣዒንቱን ርእሱን ግና ይምዝግብ እዩ። ኣነ ኸኣ ከምኡ እየ ኮይነልኩም። ኩሉ እቲ ዘጋጥም ኣብ ኣእምሮይ ተሳኢሉ ክሳብ ሕጂ ክዝክሮ ከለኹ ነፍሰይ መመሊሳ እያ ትስቀቕ። ከምዚ ኢሎም በብሓደ ኩላቶም እዞም ሰለስተ የሕዋተይ ናብ ስደት ክወጹ እዮም ተገዲዶም። ገዛና ንዓይ ጥራይ እያ ሒዛ ተሪፋ። ኣብቲ ኣዝዩ ማሙቕ ዝነበረ ህይወት፣ ከምዚ ዝበለ ፍሕፍሕ ክኣቱ ከሎ ከመይ እዩ ጎዳኢ። ከምዚ ናተይ ዘጋጥመኩም እቲ ዓይነት ስምዒት ይርድኣኩም ይኸውን። ኣብ ከመይ ኩነታት ኮይነ ይዛረብ ከም ዘለኹ ንስኻትኩም እውን ትርድኡኒ ትህልዉ ኢኹም። ባባ ደቁ ኣብ ዘድልይዎ እዋን ክረኽቦም ኣይከኣለን። ምኽንያቱ እቲ ንሱ ዝገበሮ ግብሪ፣ ግብሪ ከም ዘይኮነ ክርድኦ ዝጀመረ መስለኒ። የሕዋተይ ኣብቲ ዝደወልሉ እዋን ነቦይ ኣይረኽቦን እዮም ነይሮም። ምኽንያቱ ንሱ ዘይኮነስ ንሕና ኢና በዲልና። ስለዚ ንሓፍትና ድማ ካብቲ ዓዲ እቲ ከነውጽኣ ንደሊ ኣለና። እቲ ዓዲ ጥራይ ዘይኮነ ኸኣ ካብቲ ገዛ ከነውጽኣ ንደሊ ኣሎና ኢሎም ነደይ ክነግርዋ ከለዉ ይሰምዓ ነይረ እየ። ማማ ድማ እዋእ፣ እዛ ጓለይሲ ጨና እባ ክትኮነኒ ድሕሬኹም። በብሓደ ኩላትኩም እግረይ ኣውጽኒ ዝመስል ዓይነት ኣካይዳ ከይድኩምሲ፣ ሕጂኸ ነዛ ጨና ጓለይ ካብዚ ቦታ ክተርሕቋ? ኣነ እንታይ በዲለኩም ነይረ ድየ? እቲ ቅልስኩም ምስ ኣቦኹም ኣይኮነን ድዩ? ዋላስ ምሳይ እዩ? ኣቦኹም ከኣ ኩሉ ሳዕ ይዛረቦ እየ፣ ንሱ ግን ኣይሰምዓንን እዩ። ስለዚ ነቦኹም ተኽኢልኩም ተዓረቕዎ። እዞም ደቀይ፣ እዝጊ ክዕረቐኩም። ኣብዚ ገዛ ኣዝዩ ብርቱዕ ዝኾነ በረድን ፍሕፍሕን እዩ ኣትዩ ዘሎ። ብድሕሬኹም ናብራ ኣይጠዓመንን። እዛ ጓለይ እውን ሓፍትኹም ኣይጠዓማን። ኣብ ሳሎን ኮፍ ኢላ ስቕ ኢላ ፈዘዝ ትብል፣ ምስ መሓዙታ ክትጻወት ዘይትኽእል፣ ሓሳባታ ኩሉ እንትንኣ ንዓኻትኩም ጥራይ እያ ዘላ። ስለዚ እዞም ደቀይ፣ ከተውጽዋ ኢልኩም ኣይትሕሰቡ፣ ግን በጃኹም ተኺኢልኩም ንስኹም ምጹ ኢላ ትዛረቦም ከም ዝነበረት እየ ሰሚዐ። ብውሽጠይ ከኣ ማማ ሓቃ ድያ? ናብዚ ሲኦል ዝኾነ ገዛስ ክመጹ? ሕጂኸ እንታይ ክደግሙ? እንታይ ክደግሞም ባባኸ? ንዓናኸ ተሓልየልና እንድያ ድምዃኑ? ኣነኸ እንታይ ኮይነያ? ምስ ኣሕዋተይ ዘይትሰደኒ? ወሸለ ደውጽኣኒ ሰብ ረኺበ? እዚኣስ ንማማ ክዛረባ ኣለኒ ኢለ ናብ ኣደይ ከይደ ተዛረብኩ። ማማ፣ ክትዛረብዮ ዝጸናሕኪ ኩሉ ሰሚዐዮ። የሕዋተይ ናብቲ ንሶም ዘለውዎ ኣሜሪካ ክኸይድ ከም ዝደሊ ነጊረኪ ምሽ ነይረ? ስለምንታይ ግን ሕጂ እምቢ ኢልክኒ? ንምንታይ ኖኖ ኢልክዮም ማማ? ኢለ ብኣፈይ ልዛይ ክሞልቀንን በዒንተይ ከኣ ንብዓት ጀረብረብ ክብል ከሎ ኣደይ ምስ ተመልከተትኒ፣ እዛ ጓለይ፣ ኣነ እኮ ኣይበደልኩኽን፣ መን ደኣ እሞ ወሊደ ድየ ክብል ኣነስ? ከምዚ ዓይነት ፋሕፋሕ ኣብ ህይወት እኮ ንዓይ ኣጋጢሙኒ ኣይፈልጥን እዩ። ንዓኺ ወሲዶምለይከ ኣነ መን ይቕበረኒ? ኢላ ኣብ ስምዕታ ኣትያ ተዛረበትኒ። በዚ ኸኣ ኣነ፣ እዋ፣ ማማ ከምኡ ኣይትበሊ፣ ንስኺ መን ክትሞቲ ምስ በለኪ እዩ? ኢለ ከጸናንዓ ምስ ጀመርኩ፣ እወ እዛ ጓለይ፣ ከምኡ ኢልኪ ደኣ ኣረሳርስኒ እምበር፣ የሕዋትኪ ዝገበሩኒ ጉድ በጃኺ ክደግሞ'የ ከይትብልኒ። ኢላ ተዛረበትኒ። ነቲ ወላዲተይ ዝበለትኒ መልሲ ክህበሉ ግቡእ እዩ ነይሩ። ግን ንዓኣ ክብል ደኣ ክጽመም ኣለኒ ማለት ድዩ? ኣብ ህይወት ከምኡ ዝበሃል ኣሎ ድዩ? ኢለ ኣነ ጓል 12 ዓመት እየ። ከምዚ ዓይነት ሓሳብ ከማን ክሓስብ ኣይግብኣንን እዩ። ምኽንያቱ ኣብ ገዛና ምሉእን ዘይጉዱልን ሃብትን መግብን ኩሉ ነገር ስለ ዘሎ። እሞ ሃብቲ እንተሎ፣ ገንዘብ እንተሎ፣ ትካል እንተሎ፣ ሓደ ጎደሎ ግን ኣሎ ኣብ ህይወትና፣ ሰላም ዝበሃል። ብኸምዚ መንገዲ ኸኣ ኣደይ ምሳይ ከተዕልልን ክትስሕቕን ኣብ ዝደለየትሉ እዋን፣ እዚ ኩሉ ነገራት ካባይ ስለ ዘይረኸበቶ፣ ኣብ ስራሕ ክትውዕልን ኣብኡ ድማ ኣማስያ ክትመጽእን እያ ዝወሰነት። ኣብዚ ግዜ እዚ ንዓኣ ከምዚ ኢለ ምምላሰይን ንሳ ከምቲ ዝደለየትኒ ኮይነ ዘይምቕራበይን ዘየሐጉሰኒ ዋላ እኳ እንተነበረ፣ ካልእ ግን ኣብ ህይወተይ መሊሱ ሸኽሚ ዝኾነንን ንህይወተይ ክሳዕ ዝጸልእ፣ ንርእሰይ ከም ሓጢኣተኛ ንዘልኣለም ኣብ ሲኦል ኮይና እትነብር ነፍሲ ገይረ ክፈርዳ ዝገበረኒ ነገር ግን ተፈጥረ። ክልቲኦም ወለደይ ናብ ስራሕ ብሓንሳእ እዮም ዝወፍሩ። ኣቦይ ግን ዘይኣመሉ ኣብ መንጎ ሰዓት መጺኡ ኩሉ ነገራተይ ቸክ ገበረኒ። ኩሉ እቲ ፊኒስትራ ይኹን መጋረጅኡ ዓጻጽዩ ኸኣ ናባይ ጠመተ። ኣነ ሕጂ ንእሽተይ ከዕርፍ እየ። በጃኺ እዛ ስፒከር ኣትሕት ኣብልያ። ደሓር ከኣ ሎሚ ቀዳም እዩ። ኣካላትኪ ተሓጺብኪ ዲኺ? ኢሉ ሓተተኒ። ኣይተሓጸብኩን። ማማ መጺኣ እንድያ ሕቖይ ትፍሕፍሓኒ። ከመይ ገይረ ኣነ ክሕጸብ? ኢለ መለስኩሉ። በቃ ደሓነይ፣ ንእሽተይ ከዕርፍ እየ እሞ ኣዴኺ ባዕልኻ ኣከናውነላ ኢላትኒ ኣላ። ክሓጽበኪ እየ ኢልኒ ኸደ። ኣቦይ ክሓጽበኒ ንዓይ ፋልማይ ኣይኮነን። ሕራይ ድማ በልክዎ። ድሕሪ 2 ሰዓት ካብቲ መደቀሲኡ መጺኡ ኸኣ፣ ንዒ በሊ ማይ ኣውዒልኪ ኣለኹ፣ ንዒ እተዊ በለኒ። ገዛና በዓል ክልተ መደቀሲ ስለ ዝነበረ፣ ክልተ ሽቓቕ እዩ ነይርዎ። እቲ ሓደ ከምቲ ኩሉ ሰብ ዝጥቀመሉ ሽቓቕ ኮይኑ ባዝ ዘይብሉ እዩ። እታ ካልኣይቲ ግን ካብኣ ትገፍሕ ኮይና ባዝ ዘለዋ ኩሉ ነገር ዘማልአት እያ። ኣዝያ ድማ ገፋሕ እያ። ናብኣ ድማ የእተወኒ። ምስ ማማ ብተደጋጋሚ ኣብኣ ኩሉ ሳዕ እየ ዝሕጸብ ነይረ። ባባ ድማ ነዚኣ ቦታ እዚኣ ኣዝየ ስለ ዝፈትዋ ቀልጢፉ ናብኣ እዩ ወሲድኒ። ማየይ ውዕዩ ከም ዘሎ ኣብኡ ኣብቲ ባዝ ከኣ ደቢሰ ኣቐሚጠልኪ ኣለኹ እዩ ኢሉኒ። ናብኡ ምስ ከድኩ ግን እቲ ማይ ውዑይ ኣይኮነን ጸኒሕኒ። ባባ ደኣ ተጋግዩ ድዩ? ባባ ኣበይ ዲኻ ጌርካዮ እቲ ማይ ውዑይ? ኢለ ኸኣ ዓው ኢለ ሓተትክዎ። ንሱ ኸኣ ይመጽእ ኣለኹ ጽንሒ በለኒ። ናብቲ ሽቓቕ ምስ ኣተወ ባባ ፍርቂ መዓንጥኡ ብሽጎማን ተጠቕሊሉ እዩ መጺኒ። ካልእ ኣካላቱ ጥርሑ እዩ ነይሩ። ንምንታይ ደኣ ጥርሑ መጺኡ ኢለ ኸኣ ይሓስብ ነበርኩ። ምሳይ ደኣ ክሕጸብ ደልዩ? ኢለ ኸኣ ምስ ባባ እሞ እንተ ደኣ ምሳይ ደኣ ክትሕጸብ ደኣ ሎማዓንቲ? ኢለ ሓተትክዎ። ባባ ማዕረ ክንደይ እዩ ትሑት ኮይኑ ዘሎ? ከምዚ ኢሉ ንዓይ መሊስለይ ኣይፈልጥን እዩ። እወ እዛ ጓለይ፣ ሎማዓንቲ ምሳኺ ክሕጸብ እየ። ብምባል ማዕጾ ናይቲ ሽቓቕ ክልተ ሳዕ ቆለፎ። ክሓጽበኒ ድማ ጀመረ። እቲ ማይ ግን እንታይ ኮይንካ ውዑይ ኣሎ ኢልካኒ? ኢለ ተዛረብክዎ። ንሱ ኸኣ ሕጂ ባዕልና ከነውዕዮ ኢና እዛ ጓለይ፣ እንዳተጻወትና ከነውዕዮ ኢና በለኒ። ኣቦይ ካብ ምሕጻብ ሓሊፉ ኣብ ካልእ ኩሉ ንብረታተይ ክትንክፈኒ እዩ ዝጀመረ። እሱ ኸኣ ይሓጽበኒ ኣሎ ብምባል ስክፍታይ ኣብ ውሽጠይ ሓቢኤ ካልእ ስምዒት ከም ዝስምዓኒ ዘሎ ክነግሮ ኣይደለኹን። ብምቕጻል ኣቦይ ማይ ኣብ ልዕለይ እንዳፍሰሰ ነቲ ትሕቲ መዓንጥኡ ተዓጢቑሉ ዝነበረ ሽጎማነይ ብምፍታሕ ናባይ ምሳይ ኣተወ። ኣብ ልዕለይ ተቐመጢ ኸኣ በለኒ። ኣውያት ትገብሪ ወይ ከም ዝተቐንዘኺ ድምጺ ተስምዒ፣ በዚ ሒዘዮ ዘለኹ በትሪ ርኢኽዮ ኣለኺ፣ በዚ ሓቢኤዮ ዘለኹ ብኡ ገይረ ክሳድኪ ክሃርመኪ እየ ኢሉ ኣፈራርሓኒ። ምሳይ ድማ ርክብ ፈጸመ። ርክብ ክንብሎ ኣይንኽእልን ኢና፣ ኣነ ተዓሚጸ እየ። ድሕሪ እዛ ቀዳመይቲ ዓመጽ ክልተ ሳዕ ብድሕሪኤን ከምኡ ከም ዝገበረኒ ነደይ ክነግራ ኣይከኣልኩን። ምኽንያቱ ናይ ኣቦይ ውሳኔ ልክዕ ኣብ ግብሪ ከም ዝገብር ስለ ዝፈልጦ ከይቀትለኒ ኢለ ስቕ በልኩ። ድሕሪ 3 ወርሒ ኸኣ ተምላስ ክገብረለይን ዘየለ ምልክታት ከምጽእ እየ ዝጀመርኩ። ነዚ ዝተዓዘበ ኣቦይ ከኣ ነደይ ከብደይ ከም ዝሓመምኩ ነጊሩ ንዓይ ናብ ሓደ ቦታ ወሰደኒ። እቲ ቦታ ኸኣ ነዊሕ ጎቦ እዩ ነይሩ። ናብኡ ጎይየን ክምለስን ክልተ ሳዕ ዘይኮነ ክሳዕ ጠጠው በሊ ዝብለኪ ቀልጢፍኪ እንዳጎየኺ ተመላለሲ ኢሉ እንዳሃረመ እዩ ዘጓየኒ ዝነበረ። በቲ ድኻም በቲ ኸኣ እንዳወደቕኩ እቲ ንሱ ዝኣዘዘኒ ነገር ክገብር እየ ዝጀመርኩ። ዳርጋ ፍርቂ መዓልቲ ሙሉእ ከኣ ኣብቲ በረኻ ዝወሰደኒ ኣብኡ ወዓልኩ። ተመሊስና ንገዛ ምስ መጻና ከብደይ ክቐርጸንን ከቐንዝወንን ጀመረ። በዚ ኸኣ እቲ ኣነ ዝሸንክዎ ምስ ረኣኽዎ ደም ንደም ዝመልአ እቲ ባዞ ኸኣ ኣዝዩ ዘሰክፍ ሕብሪ ዘለዎ ኮነኒ። ኣብ ከምዚ ስቓይ ዝመልኦ ህይወት ንምንታይ ምኽንያት ኣነ ይነብር ኣለኹ? ስለምንታይ? ኢለ ዋላ እኳ ምስ ነብሰይ እንተተዛረብኩ ዋላ ሓንቲ ለውጢ ግን ክርኢ ኣይከኣልኩን። ኣቦይ ብተደጋጋሚ ን3 ዓመት ከምዚ ኢሉ ምሳይ ካልእ ሓዳር ከፊቱ ምንባሩ ቀጸለ። ንኣሕዋተይ ከመይ ገይረ ክነግሮም? ኢለ ኣብ ቃንዛ ኣብ ስቓይ ኣብ ዝነበርኩሉ እዋን ብመሓዙተይ ንሓደ ሰብ ይላለ እሞ እዚ ሰብ እዚ ምሁር ናይ ስነ ኣእምሮ እዩ ነይሩ። ናብቲ ዘገልግለሉ ቦታ ከይደ ኸኣ ናቱ ኣገልግሎት ከም ዝደለኹ ክሕብሮ ጀመርኩ። ምስ ካልእ ሰብ የዕሊለ ኣይፈልጥን እየ። ህይወተይ ምስጢር እዩ። ምሳኻ ከዕልል ግን ውሽጠይ ስቕ ኢሉ ይድርኸኒ ኣሎ። ስለዚ በጃኻ ጽን ኢልካ ስምዓኒ። ኣብ መንጎ እንዳ ተዛሪብካኒ ግን ገዲፈካ ክኸይድ እየ ኢለ ከም ናይ ኣቦይ ዝመስል መፈራርሒ ሃብክዎ። ንሱ ድማ ጸገም የለን ንገርኒ ደኣ እምበር ኣነ ኣብ መንጎ ኣየቋርጸክን እየ በለኒ። ኩሉ ታሪኸይ ከኣ ሓደ ብሓደ ክነግሮ ጀመርኩ። በቲ ናተይ ህይወት ኣዝዩ ዝተገረመ እዚ ናይ ኣእምሮ ምሁር ዋላ ሓንቲ መልሲ ኣይሃበንን። ከምቲ ዝበልክዎ ኣብ መንጎ ከቋርጸኒ ከማን ኣይሓሰበን። ከምዚ ኢለ እቲ ኩሉ ታሪኽ ካብ ንእስነተይ ጀሚረ ክሳብ እዚ ዘለኽዎ እዋናት ከመይ ከም ዘሎ ኩነታት ኣዝዩ ከቢድኒ ከም ዘሎን ክሕብሮ ጀመርኩ። እዚ ሰብ እዚ ንዓይ ልክዕ ከም መልኣኽ እዩ ኮይኑኒ። ዝገበርክዎ ነገር ብሕቡእ ዝሕዘለይ፣ ከማኽረኒ ድማ ኣብ ዝደለኽዎ ግዜ ከማኽረኒ ዝኽእል ሰብ ምዃኑ ስለ ዝተረዳእክዎ መመጽየ ይዛረቦ ጥራይ ነይረ። ሓደ እዋን ግን ባዕሉ ደዊሉ ክረኽበኪ ደልየ ነይረ። በጃኺ ካባይ ኣይትህደሚ። ኣነ ብጣዕሚ ይፈትየኪ። ከምዚ ጌርኪ ግልጽቲ ኮይንኪ ምዝራብኪ ንዓይ እውን ሓደ መረጋገጺ እዩ። እሙን ትብልኒ ኣለኺ። ስለዚ እሙን ንዝበለትኒ ጓልከ እንታይ ኢለ ኣነ ክኸስራ ይደሊ? ስለዚ ክረኽበኪ ደልየ ነይረ ኢሉ ዕድሚኡ ኣቕረበለይ። ምስዚ ሳይኮሎጂስት ድማ ንንውሕ ዝበለ እዋናት ብሓንሳብ ተጓዓዝና። ህይወተይ ካብቲ ዝነበረቶ ኣንፈት ብሓንሳብ ናብ ካልእ ኣንፈት ክልውጥ ዝኽእል ሓይሊ ዘለዎ ወዲ እዩ። ኣቦይ ነቲ ነገር እቲ ክሳብ ሕጂ ኣየቋረጾን ዘሎ። ስለዚ በጃኻ፣ ቀዳማይ ድንግልናይ ተወሲዱ፣ መን እዩ ክምርዓወኒ? ካልኣይ ከኣ እቲ ኩሉ ሳዕ ዝገብረኒ ዘሎ ነገራት ናብ ጭንቀት የድህበለይ ኣሎ። ናይ ሽንቲ ጸገም እውን ይገብር ኣለኹ። ክሸይን ከለኹ ብጣዕሚ እዩ ዘጸግመኒ ዘሎ። ስለዚ በጃኻ ሓግዘኒ ኢለ ምስኡ ክማኸር ከለኹ፣ ንሱ ዝህበኒ ዝነበረ ትሪትመንት ኩሉ ተቐቢለ ናብ ገዛ ከከይደ ዝገብሮ ዝነበርኩ። እዚ ወዲ በቦይ ተዓሚጸ እንዳረኣየኒ ክፍለየኒ ካብ ዘይደለየ፣ ኣነ ስለምንታይ ምስኡ ዘይነብር ኢለ ንልዕሊ ሓደ ዓመት ምስ ተጓዓዝና ሓደ ሕቶ ኣቕረብኩሉ። በጃኻ፣ ኣነ ካብቲ ዝረኣኹኻ መዓልቲ ኣዝየ ኣፍቂረካ። ስለዚ ሓለዋ ውሕስነት ኩነኒ ኢለ ክምርዓወኒ ለመንክዎ። ንሱ ኸኣ ኣተራ ኾንኪ ብሓንሳብ ባሕባሕ ኣቢልክዮ። ንዕባ ንዓኺ ዘይምርዖ ሰብ እሞ እንታይ ሰብ እየ ክብሎ ኣነ? ከምዚ ዓይነት ልቦና፣ ከምዚ ዓይነት ርእሲ ተዋሂብኪ እንድሕር ከሲረኪ ኣነስ እንታይ ይበሃል? ስለዚ ከምቲ ንስኺ ዝመረጽክኒ ኣነ እውን መሪጸኪ እየ ኢሉ ኣብ ስምዒት ኮይኑ ተዛረበኒ። ክነብዕ ቁሩብ እንዳተረፎ፣ በጃኺ ግን ከመይ ጌርና ነዚ ጉዳይ እዚ ክንፈትሖ ከም ዘለና ክሓስብ እምበር፣ ኣነ እውን ካብታ መጀመርታ መዓልቲ ዝመጻኽኒ ብመልክዕኺ ጥራይ ዘይኮነ፣ እቲ ሓሳባትኪ፣ ነቦኺ ዘለኪ ሓልዮት ምስ ረኣኹ ብሂገኪ እየ። ስለዚ ከመይ ጌርና ከም ንፈትሖ ግን ክንሓስበሉ በለኒ። ከምዚ ጥራይ ምባሉ ንዓይ ሓሳቡ ጥራይ እኹል እዩ። ኣብ ገዛ ኮይነ ክሓስብ ከለኹ፣ ኣደይ ብዛዕባ ሓንቲ ጓል መሓዛኣ ዘጋጠማ ከምዚ ናተይ ኮይኑ፣ ንሳ ግን በቲ ንሳ ትኣምኖ ወዲ መሓዛይ ኢላ ዝቐረበቶ፣ ኣብ መወዳእትኡ ግን ብሓንሳብ ደቂሶም ምስኣ ርክብ ኣብ ዝገበረሉ እዋን፣ በታ ለይቲ እቲኣ ሃዲሙ ከም ዝወጸን ሕጂ ድማ ኣሰሩ ከም ዘየለ፣ ኣዝያ ኣብ ጭንቀትን ናይ ኣእምሮ ጸገም ክትገብር ቁሩብ ተሪፍዋ ከም ዘሎ እያ ነጊራትኒ። ኣወዳትሲ እሙናት ድዮም ከ ንምዃኑ ድብል ዘረባ ኸኣ ካብ ኣፋ ኣውጽአት። እዞም ናይ ሕጂ ወለዶ እኮ እዋይ ክሓስሙ፣ ከምዚ ክገብሩዋ ነዚኣ ቆልዓ እዚኣ ጌና ኣብ ንእስነታ ከይበለት ህይወት። እዋይ እዚኣስ ናይ ኢዱ ትርከቦ እምበር እዛ ዝገበራሲ ነዛ ቆልዓ ኣይትግባእን እያ ኢላ ክትዛረብ ከላ ሰማዕክዋ። ኣብ ህይወት ከምኡ ከጋጥመኒ ከም ዝኽእል ዘንጊዐ ዝነበርኩ ኮይኑ ተሰማዓኒ። ደደጋጊመ ኸኣ ክሓቶ ጀመርኩ። ስለምንታይ ኢኻ ንጽናሕ ዝበልካኒ? ኣነ ክጸንሕ ኣይደልን እየ በጃኻ። በዚ ህይወት እዚ ተሳቕየ ወይስ ነብሰ ቅትለት ገይረ ካባኻ ክፍለ ኢኻ ደሊኻ ዘለኻ? ኢለ ምስ ተዛረብክዎ፣ በስመ ኣብ፣ ኣቲ ተራ ኾንኪ። ኣነ ናትኪ ሕማቕ ዶ ደልየ? ሕማቕ ተዝደሊ እንታይ ኮይነ ጽቡቕ ምኽሪ የማኽረኪ ነይረ? እንታይ ኾንኪ ንስኺኸ ነቲ ምኽረይ ትገብርዮ ነይርኪ? ስለምንታይ ግን ሕጂ ትጥርጥርኒ ኣለኺ? ኢሉ ዓው ኢሉ መለሰለይ። ከምዚ ዝብል ኣተሓሳስባ መን እዩ ኣስፊርልኪ? ምስ በለኒ፣ ቀልጢፈ እቲ ናይ ኣደይ ዕላል ነገርክዎ። ንሱ ድማ፣ እሞ ሰብ ካብ ሰብ እኮ ይፈላለ እዩ። እንታይ ኮንኪ ንዓይ ግን ከምዚ ኢልኪ ትጠራጠርኒ ኣለኺ? በጃኺ ከይጸልኣኪ። ብቤላ ቤለው ከምዚ ገይሮም ከምዚ ገይራ ኢልኪ ዘይምስለይ ኣይትለጥፍኒ። እንተ ክኢልኪ እመንኒ። ነቲ ዘሎ ጸገም ከመይ ጌርና ክንፈትሖ ከም ዘለና እየ ድሓስብ ዘለኹ እምበር፣ ንመርዓ ኾነ ንሓዳር ዝሽግረኒ ሰብ ኣይኮንኩን። እቲ ንዓኻ ኣጋጢሙኪ ዘሎ ግን ብስነ ስርዓት ከመይ ጌርና ንውድኦ ኢለ እየ ዝሓስብ ዘለኹ እምበር፣ መርዓ ቆጺርካ ሓዳር ጌርካ ካብዚ ኸ ዝቐለለን ድጠዓመን ህይወት እንታይ ኣሎ? ካብ ዝገርመኪ ኣብ ህይወተይ ከምዚ ዓይነት ምጥርጣር ኣጋጢሙኒ ነይሩ እዩ። ምስታ መጻምድተይ ግን ዘየለ ክሳራ እዩ ሓዲግለይ ከይዱ። ስለዚ ደጊምኪ ብኸምዚ ንዓይ ኣይትጠርጥርኒ ኢሉ ተዛረበኒ። ኣደይ እቲ ንዓይ ዘጋጠመኒ ኣብቲ እዋን እቲ ዋላ ሓንቲ ኣይትፈልጥን እያ ነይራ። እዚ ኣፍቃሪየይ ከኣ ትብጻሕኩም ክሰድድ ምዃኑ ነገረኒ። ስድራ ቤቱ ምስ ሰደደለይ ኣቦይ ብሕጉስ ገጽ ኣይተቐበሎን። ነቲ ህይወት እቲ ካባይ ድስእኖ ዘሎ ኮይኑ እዩ ዝስምዖ። ንምንታይ ግን ከምዚ ገይሩ ኣብ ዕምባባ ዕድመይ ከበላሽወኒ ኢሉ ሓሲቡ ተሊሙን ዝገበሮ? ነቶም ትብጻሕኩም ኢሎም ዝመጹ ስድራ ቤት ናይ ኣፍቃሪየይ ብሕጉስ ገጽ ዘይምቕባሉ ንዓይ ክፉት ማዕጾ እዩ ኮይንለይ። ምኽንያቱ ገለ እንተተዛሪቡ እቲ ኩሉ ንዓይ ዝገብረን ዝነበረ ከኽሽሖ ምዃነይ ቅርብቲ እየ ነይረ። እንተኾነ ግን ኣቦይ ከይፈተወ እዩ ነቲ ናይ ትብጻሕኩም ዝተቐበሎ። መርዓይ ኣኺሉ ኸኣ ንመርዓ እንዳተሸባሸብና ከለና ኣቦይ መጺኡ ሓደ ነገር ተዛረበኒ። ኣብ ህይወተይ ኣዝዩ ከቢድ በደል እየ በዲለኪ እዛ ጓለይ። ከምዚ ጌርካኒ ኣይትበልኒ፣ ኣይትኽሰስኒ ኸኣ። ኣነ ፈትየ ኣይኮንኩን ኣብ ሽዑ ሰዓት ከምዚ ነገር ገይረ። በጃኺ፣ በቃ ምስ ርእሰይ ኣይነበርኩን ኢሉ ኣምስሉ ዝኾነ ዘረባ ክዛረበኒ ፈተነ። ኣነ ግን ንበይኑ ፍልይ ኣቢለ፣ ንብዓት ሓርገጽ ድዩ ሓቀይ? ንዓይ ከምዚ ኢልካ ከተታልለኒ ደለኻ? ምስ ካልእ ሰብ ተዝኾንኩ ምተሓጎስኩ። ብኣኻ ግን እዚ ነገር እዚ ኣይጽበን እየ። ክትፈልጥ ከኣ ድኾነ ኢልካ እንድሕ ተዛሪብካ፣ ኣንጻረይ እንድሕ ተዛሪብካ፣ ነደይ ድኾነ ነገር እንተወሲንካላ ወይ እንተሃሪምካያ፣ እዚ ናትካ ጉድ ናብ ህዝቢ ከውጽእ እየ። ሕራይ? ኢለ ኣፈራሪሐዮ ክኸይድ ምስ ፈተንኩ ገጸይ ጸፍዓኒ። ንስኺ ንዓይ ከምዚ ትብለኒ ኢኺ፣ ሓራይ? ስዲ፣ ደይ ንስኺ መን ደፋፊእኒ ድዩ ናብዚ ህይወት እዚ ክኣቱ ኣነ? ኢሉ ብላዕሊ ኮይኑ ክዛረበኒ ጀመረ። መቸም በቲ ኮይኑ በቲ መርዓና ሓሊፉ ጥዑም ዝኾነ ሓዳር ጀሚርና፣ ምስዚ ሰብኣየይ ኣብ ጉዕዞ ናይ ህይወት ኢና ንርከብ ዘለና። ስለዚ የሕዋተየ፣ ኣነ ከምዚ ዓይነት ህይወት ሓሊፈ፣ ኣቦይ ከኣ ኣብ ግዜ መርዓይ ኣምስሉ ኮይኑ ክቐርብ ንስኻትኩም እንታይ ምወሰንኩምሉ? የሕዋተይ ብዘይ ምፍላጦምከ ኣነ ጌጋ ድየ ዝገብር ዘለኹ? ዋላስ ቅኑዕ እዩ እዚ ነገር እዚ? ነቦይ የሕሊፈ ክህቦ ኣይደልን እየ። ከምቲ ንሱ የሕሊፉ ንዓመጽን ንዝሙትን ዘውዓለኒ፣ ከምኡ ዓይነት ልቢ ግን የብለይን። ለባም ለባም ክጻወት ስለ ዝደለኹ ዘይኮነሲ፣ ንፉዕ ሰብኣይ ስለ ዝረኸብኩ እየ። ስለዚ ኣሕዋተየ፣ ሰብኣየይ ከምዚ ኢሉ መኺሩኒ ኣሎ። ንስኻትኩምከ ብናትኩም ኣረኣእያ እንታይ ኢልኩም ትሕግዙኒ? ጽን ኢልኩም ስለ ዝሰማዕኩምኒ የቐንየለይ። ከምዚ ዓይነት ታሪኽ ኣብ ህይወት ኣጓኒፉኩም እንተኾይኑ ኸኣ ኣብ ቦታ ናይ ኮመንት ጸሓፉልና ኢኹም። የቐንየልና።